ሃገራዊት ጋንታ ቅድድም ብሽክለታ ኤርትራ ኣብ ኣልጀርያ ዝተፈላለዩ ውድድራት ኣብ ምክያድ ተጸሚዳ ምህላዋ ይፍለጥ። ኣብ መጀመርታ ድማ ናይ ሓደ መዓልቲ ናይ ከተማ ውድድር እያ ኣካይዳ። ቀጺላ ኣብ ዙር ኣልጀርያ ኣብ ዝተሳተፈትሉ ተቐዳዳማይ መኽሰብ ደበሳይ ዕዉት ብጫ ማልያ፣ ኣማኑኤል ገብረእግዚኣብሄር ዕዉት ጻዕዳ ማልያ፣ ሃገራዊት ጋንታ ድማ ዕውቲ ናይቲ ውድድር ኮይና። ቀጺላ እውን ኣብ ዙር ቤሌዳ ተሳቲፋ ተዓዊታ። ኣብዚ እዋን እዚ ድማ ኣብ ዙር ሰጢፍ ኣብ ምስታፍ ትርከብ። ንውጽኢት ካልኣይ መድረኽ ብዝምልከት ኣማኑኤል ኣልኣዛር ጸብጻብ ኣለዎ። ረቡዕ 19 መጋቢት ብ129 ኪሎ ሜተር ዝጀመረ ብዙር ሰጢፍ ተጸዊዑ ሰለስተ መድረኻት ዝሽፍን ኣብ ኣልጀርያ ዝካየድ ውድድር ሓሙስ 20 መጋቢት ብካልኣይ መድረኽ ድሕሪ ምቕጻሉ ሩስያዊ ሰርጂ በሊክ ካብ ክለብ ቲም 21 ተዓዊቱ ኣሎ። ነዚ 117 ኪሎ ሜተር ዝሸፈነ ውድድር ሩስያዊ ሰርጂ ብ2 ሰዓትን 30 ደቂቕን 46 ካልኢትን ክዕወተሉ እንከሎ፣ ፈረንሳዊ ቶማስ ሌባስ ካልኣይ፣ ሩስያዊ ቫሌንስ ኒዲየንጋ ሳልሳይ ደረጃ ብምሓዝ ብተመሳሳሊ ሰዓት ውድድሮም ፈጺሞም። ተዓዋቲ ዙር ኣልጀርያ መኽሰብ ደበሳይ 2 ደቂቕን 43 ካልኢትን ድሒሩ ራብዓይ ደረጃ ብምሓዝ ነታ ዓባይ ጉጅለ ረቲዕዋ። ብናይ ክልተ መድረኻት ውህሉል ግዜ ፈረንሳዊ ቶማስ ሌባስ ብ5 ሰዓትን 25 ደቂቕን 38 ካልኢትን ብጫ ማልያ ክለብስ እንከሎ፣ ሩስያዊ ሰርጌይ በሊህ 59 ካልኢት ድሒሩ ካልኣይ፣ ወዲ ሃገሩ ሩስያዊ ኣርቱር ሻራቪቶቭ ድማ 2 ደቂቕን 11 ካልኢትን ድሒሩ ሳልሳይ ደረጃ ሒዞም ኣለዉ። ኤርትራዊ መኽሰብ ደበሳይ 2 ደቂቕን 41 ካልኢትን ድሒሩ ሓምሻይ ደረጃ ክሕዝ እንከሎ፣ ኤልያስ ኣፈወርቂ ድማ 4 ደቂቕን 23 ካልኢትን ድሒሩ መበል 11 ተርታ ሒዙ። ዙር ሰጢፍ ዓርቢ 21 መጋቢት ብዝካየድ ናይ ሳልሳይ መድረኽ ውድድር ክዛዘም እዩ። ካብ ዜና ቅድድም ብሽክለታ ከይወጻና እንከለና፣ ኤርትራዊ ተቐዳዳማይ ናትናኤል ብርሃነ ካብ ሶኒ 24 መጋቢት ጀሚሩ ኣብቲ ስሙያት ተቐዳደምቲ ዓለም ዝሳተፍዎ ቮልታ ካታሎንያ ክሳተፍ ብጋንትኡ ተመሪጹ ምህላው ተፈሊጡ። እዚ ሸውዓተ መድረኻት ተረርቲ ዓቐበታት ዘጠቓልል ውድድር፣ ሎሚ ዓመት ኩሎም ስሙያት ተቐዳደምቲ ተዳልዮምሉ ምስ ምህላዎም፣ ንእሽተይ ቱር ዲ ፍራንስ ዝብል ስም ተዋሂብዎ ኣሎ። ንክዕወቱ ልዑል ግምት ዝወሃቦም ተቐዳደምቲ፣ ተዓዋቲ ቱር ዲ ፍራንስ 2013 ክሪስቶፈር ፍሩም፣ ኣብ ቱር ዲ ፍራንስ 2013 ካልኣይ ደረጃ ዝሓዘ ኮሎምቢያዊ ናይሮ ኩንታና፣ ኢጣልያዊ ቪንቸንዞ ኒባሊ፣ ስጳኛዊ ኣልቤርቶ ኮንታዶር ገለ ካብቶም ስሙያት ተቐዳደምቲ ኣንጻር ናትናኤል ብርሃነ ዝገጥሙ ክኾኑ እዮም። ናትናኤል ብርሃነ ኣብዚ ውድድር ብቕዓቱ ምስ ዘርኢ፣ ጋንቱ ኢሮፕ ካር ብዘይ ወዓል ሕደር ናብ ቱር ዲ ፍራንስ 2014 ክተእትዎ ምዃና ዝተፈላለያ ማዕከናት ዜና ቅድድም ብሽክለታ ኣብ ዓምድታተን የስፍራ ኣለዋ። ኣብ መወዳእታ፣ ኤርትራውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ሰንበት 23 መጋቢት ኣብ ኢጣልያ ኣብ ዝእንገድ ናይ ሓደ መዓልቲ ውድድር ትሬኖ ኣድሪያቲኮ ክሳተፉ እዮም። እዚ ውድድር ብዎርልድ ቱር ዝልካዕ ብምዃኑ፣ ኣብ ቅጽበታዊ ውድድር ስሙያት ዝኾኑ ማርክ ካቫንዲሽን ፒተር ሳጋንን ዝርከብዎም ብርክት ዝበሉ ስሙያት ተቐዳደምቲ ክሳተፍዎ እዮም። 294 ኪሎ ሜተር ዝሽፍን ነዊሕ ዝጓዓዝ ውድድር ብምዃኑ ድማ ንተቐዳደምቲ ክብድሆም ትጽቢት ኣሎ። መርሃዊ ቅዱስ ኣብ ቱር ላንካዊ ብዘርኣዮ ብሉጽ ብቕዓት ኣብዚ ናይ ሓደ መዓልቲ ውድድር ብሉጽ ብቕዓት ከንጸባርቕ ብጋንትኡ ልዑል ትጽቢት ተገይሩሉ ምህላዉ ወግዓዊ መርበብ ሓበሬታ ጋንትኡ ኣነጺሩ።